ሰላም ጽጋ ወለኪዳን ይበሃል ናብዚ ናይ ሎሚ ፍሉይ ናይ ዕላል ፍልጠትን መድረኽና ብድሓን መጻኹም ሎሚ ብዛዕባ ሓደ ብጣዕሚ ዘገርም ንነዊሕ ዘበናት ሰባት ክምርምሩሉን ክግረሙሉን ዝነበሩ ዓሚቕ ምስጢራዊ ባህሪ ክንዛረብ ኢና። እዚ ድማ ብዛዕባ እቶም ኣብታ ናይ ክረምቲ ንግስቲ ዝኾነት ወርሒ ማለት ኣብ ወርሒ ሓምለ ዝተወለዱ ፍሉያት ደቂ ሰባት እዩ። ወርሒ ሓምለ ፍልይቲ ወርሒ እያ። ምድሪ እትልምልመሉ፣ ሰማይ ብደበና ብሃንደወታዊ ዝናብ ዝሽፈነሉ፣ ብኢድ ወዲ ሰብ ዘይኮነስ ብተፈጥራዊ ዝተፈላለዩ ኣግራብ ሳዕርታት ዝስለሙሉ ግዜ እዩ። ሳይኮሎጂ ከም ዝምህረና ድማ ኣብዛ ወርሒ እዚኣ ዝተወለዱ ሰባት ልክዕ ከምቲ ናይ ሓምለ ተፈጥሮ ኣዝዩ ዘገርምን ዘሰንብድን ሓሳብ እውን ብጣዕሚ ዘስሕቁ ፍሉያት ባህሪ ዝተዓደሉ እዮም። ኣብ ናይ ሎማዓንቲ ቪድዮና ነቶም ኣብ ሓምለ ዝተወለዱ ሰባት ካብ ኩሉ ሰብ ፍልይ ዘብሎም 10 ዓበይቲ ምስጢራት ምስ ዓሚቕ ስነ-ኣእምሮኣዊ ትንተና ኣብ ናይ ቀረባ ህይወትና ምስ ዘጋጥሙና ሓቀኛታት ምስላታት ብሰፊሑ ክንዝትየሎም ኢና። ንስኻትኩም እውን ኣብ ሓምለ ዝተወለድኩም ክትኮኑ ትኽእሉ ኢኹም፣ ወይ ድማ ኣብ ሓምለ ዝተወለደ ብጣዕሚ ትፈትውዎ ኣፍቃሪ ሓፍቲ ወይ እውን ፈታዊ ክህልወኩም ስለ ዝኽእል ክሳዕ መጨረሽታ ምሳይ የጽንሑ። ቀዳማይ ስምዒቶም ልክዕ ከም ናይ ሓምለ ክሊማ እዩ። እዚ ሓቂ እዚ ብጣዕሚ ዘገርም እዩ። ኣብ ወርሒ ሓምለ ፀሓይ በሪቓ ኸላ ብሓንሳብ ጸሊም ደበና መፅዩ ሓያል ዝናብ ክዘንብ ይጅምር። ናይዞም ሰባት እዚኦም ድማ ስምዒቶም እውን ብኸምዚ መልክዕ ቀልጢፉ ክቀያየር ይኽእል እዩ። ሓደ መዓልቲ ምስ ፈተውቶም ብጣዕሚ ተሓጒሶም ክስሕቁ ክፃወቱ ዓዊሎም ክዕልሉ ይውዕሉ እሞ ብዘይ ምንም ጉሁድ ምኽንያት ድሕሪ ሂደት ደቂቓ ጸጥ ኢሎም ሓሳብ ክኣትዉ ትሪኦም። እዚ ማለት ግን ሕማቕ ባህሪ ኣለዎ ማለት ኣይኮነን። ኣእምሮኦም ንዝኾነ ናይ ህይወት ምንቅስቓስ ቀልጢፉ ስለ ዝቕበሎ እዩ። ካልኣይ ንስድራ ቤቶምን ንፈተውቶምን ዘለዎም ፍቕሪ መወዳእታ ይብሉን። ኣብ ሓምለ ዝተወለዱ ሰባት ንስድራ ቤቶምን ንፈተውቶምን ዘለዎም ተኣማንነት ካብ ዝኾነ ነገር ንላዕሊ እዩ። ንሳቶም ንዝፈትውዎ ሰባት ልክዕ ከም ዓብዪ ጽላል ኮይኖም ክከላኸሉሎም እዮም ዝውዕሉ። ንሳቶም ደስ ክብሎም እንተኾይኑ ንስድራ ቤቶምን ንዕርኽቶምን ደስ ክብሎም ኣለዎም። ንዝፈትውዎ ሰብ እሙን ምዃን ናይ ህይወት ዓብዪ መምርሒ እዩ። ንሳቶም ባዕሎም ተጸሚሞም ንፈተውቶም ግን ክረድኡ ዝነብሩ ሰባት እዮም። ሳልሳይ ኩሉ ግዜ ብሩህ መጻኢ እዩ ዝረኣዮም። እዞም ሰባት እዚኦም ኣብ ህይወቶም ዓብዪ ጸገም፣ ፈተና ወይ እውን ውድቀት እንተጋጠሞም ተስፋ ቆሪጾም ኢዶም ኣይህቡን እዮም። ኣእምሮም ኩሉ ግዜ ነቲ ጽቡቕ ወገን ናይቲ ነገር እዩ ዝረኣዮ። ሓደ መዓልቲ ስራሕ እንተሲኢኖም ወይ ሓደ ዝሓሰብዎ ትልሚ እንተዘይተዓወቶም እዚ ንጽቡቕ እዩ ካሊእ ዝበለጸ ማዕጾ ክኽፈቱ እዩ ኢሎም ዓሚቕ እምነት ይሕድሩ። እዚ ብሩህ ኣረኣእያ እዚ ድማ እዩ ኣብ ከቢድ ኩነታት እኳ ተጸሚሞም ንኻልኦት ሰባት እውን ተስፋ እናሃቡ ንቕድሚት ክስጉሙ ዝገብሮም። ምስኦም ክትዕልሉ ከለኹም ኩሉ ግዜ ተስፋን ብርሃንን እዩ ዝስምዓኩም። ራብዓይ ዝኽሮም ልክዕ ከም ኮምፒተር እዩ። እዚ ምስጢር እዚ ቁሩብ ዘሰንብድ ክኸውን ይኽእል እዩ። ኣብ ሓምለ ዝተወለዱ ሰባት ፍሉይ ናይ ምዝካር ዓቕሚ ኣለዎም። ሓደ ሰብ ቅድሚ 10 ዓመት ዝገበረሎም ንእሽተይ ሰናይ ነገር ይኹን ወይ ድማ ብዘይ ጥንቃቐ ዝበሎም ሕማቕ ቃል ፈጺሞም ኣይርስዕዋን እዮም። እቲ ዝተባሃለሉ ቦታ ዝተገበረሉ ግዜ ዋላ እውን እቲ ሰብ ዝተኸደኖ ዝነበረ ክዳን እውን ከይተረፈ ብዝርዝር ክነግርኹም ይኽእሉ እዮም። ስለዚ ምዞም ሰባት እዚኦም ክትነብሩ ከለኹም ክትጥንቀቑ ኣለኩም። ጽቡቕ እንተጌርኩምሎም ንዘላለም ክትናዶን ክትምስገንዩ ኢኹም። እንተበዲልኩሞም ግን ዋላ ይቐረ እንተበልልኩም እኳ እቲ በደል ግን ኣብ ርእሶም ተቐሪጹ ክነብር እዩ። ሓምሻይ ምስ ገዛ ርእሶም ጸጥ ኢሎም ክኾኑ ይመርጹ። እዞም ሰባት እዚኦም ምስ ሰባት ክትሓወሱ፣ ክስሕቁ፣ ክዘሉ ደስ ይብሎም እዩ። ነገር ግን ሓይሊ ንምእካብ ናይ ውልቆም ጸጥታ የድልዮም እዩ። ሓንሳብ ኣብ ገዛኦም ተሓፂኦም ብሕቶኦም ኮይኖም መጽሓፍ ከንብቡ፣ ሙዚቃ ክሰምዑ ወይ እውን ብሓንሳብ ክነግዱ ትሪኦም። እዚ ናይ ብሕታዊ ግዜ እዚ ግን ኣእምሮኦም ንኽዓርፍ ሓድሽ ሓይሊ ንምእካብ ዝጥቀምሉ ምስጢራዊ መገዲ እዩ። እዚ ግዜ እዚ እንተዘይረኺቦም ድማ ክዓርቁ፣ ክደኽሙ ወይ እውን ምስ ሰባት ክዛረቡ ባህ ይብሎምን እዩ። ስለዚ ጸጥታ ከድልዮም ከሎ ንበይኖም ክኾኑ ክትሓድግዎም ኣለኩም። ሻድሻይ ብጣዕሚ መሳጥን
ዋዛ የብዙሑን እዮም። ምስ ሓምለ ዝተወለዱ ሰባት ክትዕልል ከለኻ ንሰዓታት ብኸመይ ከም ዝሕልፍ ኣይፍለጥን እዩ። ብጣዕሚ መሳጥን ንዕላል ምችዋትን እዮም። ንሰባት ከስሕቁን ባዕሎም ክስሕቁን ተፈጥራዊ ዓቕሚ ኣለዎም። ሓንሳብ እኳ ብዘይ ገዛ ርእሶም ዘጋጥሞም ሕማቅ ኩነታት ናብ ዋዛ ቀይሮም ክነግሮም ከለዉ ብስሓቅ ትመቱ። ዘገርም ናይ ዋዛ ላግፅን ተውህቦ ስለ ዘለዎም ኣብ ዘለዎ ቦታ ኩሉ ግዜ ሓጎስን ሰሓቅን እዩ ዝነግስ። ሰባት ምስኦም ክኾኑ ከለዉ ድኻሞም እዩ ዘጥፍእ። ራብዓይ ኣብ ውሽጦም ብጣዕሚ ተናፈቕትን ስምዒታውያንን እዮም። እዚ እቲ ዝዓበየ ምስጢሮም እዩ። ኣብ ውሽጦም ብጣዕሚ ልስሉሳትን ብቐሊሉ ዝጉድኡ እዮም። ነገር ግን ሰባት ንኸይርኡ ኢሎም ወይ እውን ድኽመቶም ንኸይፍለጥ ብደገ ተራራትን ሓያላትን መሲሎም ክረኣዩ ይፍትኑ። ንውሽጣዊ ቃንዝኦምን ሓዘኖምን ብቐሊሉ ንሰብ ኣየርእዩን እዮም። ኣብ ውሽጦም እናተሰቐዩ እኳ ንሰብ ግን ፍሽኽ ኢሎም ክረኣዩ ይኽእሉ እዮም። ስለዚ ንሓደ ኣብ ሓምለ ዝተወለደ ሰብ ክትሓስቡ ከለኹም ካብቲ ደገ ዝረአ ጥንካሬኦምን ሓሊፍኩም ነቲ ልስሉስ ውሽጦም ክትርድእሎም ኣለኩም። ሻምናይ ግርግርን ባእሲ ይጸልኡ እዮም። እዞም ሰባት እዚኦም ሰላም እዮም ዝመርፁ። ኣብ ዘየድሊ ጭቕጭቕን ቋይቋን ባእስን ከኣትዉ ፈጺሞም ይደልዩን እዮም። ኣብ ሓደ ቦታ ጫውጫው ወይ ድማ ግጭት እንተተፈጢሩ ካብቲ ቦታ ምርሓቕ እዮም ዝመርፁ። ፀገማት ብዕላል ብስቕታ ወይ እውን ብሰላዊ መገዲ ክፈትሑ እዮም ባህጎም። ምስ ኩሉ ሰብ ብሰላም ክነብሩ እዮም ዝፍትኑ። ስለዚ እውን ሰላማውያን ሰባት ተባሂሎም ይፍለጡ። ራሽይ ለጋሳትን ደንገጽትን እዮም። ንዝተቸገሩ ሰባት ክሕግዙ ፀገማት ክፈትሑ ብባህሪኦም ዝተዓደልዎ እዮም። ናይ ሰባት ቃንዛ ቀልጢፉ ስለ ዝስምዖም ኩሉ ግዜ ካብ ዘለዎም ቆሪሶም ከካፍሉ ድሕር ኣይብሉን እዮም። ሓደ ሰብ ክሽገር ወይ ድማ ክበክን እንተሪኦም ውሽጦም ይርበሽ እዩ። ካብ ዓቕሞም ልዕሊ እኳ እንተኾነ ነቲ ሰብ ንምሕጋዝ ክሳብ መወዳእታ ይፍትኑ እዮም። እዚ ልግሲ እዚ ድማ ነፍሲ ወከፍ ሰብ ከም ዝፈትዎም ይገብሮም። 10 ብትግሃትን ብስቕታን ዝሰርሑ ጻዕረኛታት እዮም። ንኽበጽሕዎ ዝደልዩ ዓብዪ ሕልምን ዕላማን ኣለዎም እዩ። ነገር ግን ነቲ ሕልሚ ንምዕዋት ክጭድሩ ወይ ድማ ንሰብ ከውርዩ ኣይስምዑን እዮም። ብስቕታን ብትግሃትን ሌትን ቀትርን ይሰርሑ። መብዛሕትኡ ግዜ ድማ ዓወት ምስ ጨበጡ ዓብዪ ቦታ ምስ በጽሑ እዮም ሰባት ዝፈልጥሎም። እዚ ሚስጥር ስራሕ እዚ ድማ ካብ ኩሉ ሰብ ንላዕሊ ስሙራትን ዕውታትን ዝገብሮም። እምበኣር ናይ ሎሚ ቪድዮና ነቶም ኣብ ወርሒ ሓምለ ዝተወለዱ ሰባት ብዓሚቑ ንምእማን ዝሕግዘና እዩ። እዞም ሰባት እዚኦም ልክዕ ከምቲ ናይ ሓምለ ክረምቲ ብስምዒትን ብፍቕርን ብጥበብን ዝተመልኡ ፍሉያት ደቂ ሰባት እዮም። ንስኻትኩም ከ ካብዞም 10 ሓቅታት ኣየና እዩ ምስ ባህሪኹም ወይ ድማ ምስ ናይ ፈታዊኹም ባህሪ ዝያዳ ዝተሳነየ? ሓሳብኩም ኣብ ኮመንት ተምጡለይ። ቪድዮ እንተፈቲኹሞ ድማ ላይክ፣ ኮመንት፣ ሼር፣ ሰብስክራይብ ምግባር ኣይትረስዑ። ኣብ ቀጻሊ ብሓድሽ ሓሳብ ብሓድሽ ቪድዮ ክሳዕ ንረኸብ። ሰናይ ግዜ